ናብዚ ዓዲ ደኣ ብሰላም መጺኻ ወይስ ስድራ መጺኦም? ኖ፣ ናብዚ ዓዲ ንዓኺ ንምርካብ እየ መጺአ። ንዓይ? ማለተይ ቀንዲ ዕላማይ ንዓኺ ንምርካብ እዩ። ንዓይ ደኣ ንምንታይ ክትረኽበኒ ደሊኻ? መርዓ ሓሲበ ኣለኹ። ስለዚ? እታ ዝምርዓዋ ጓል ከኣ እስኺ ኢኺ። እንታይ ኢልካ? እታ ዝምርዓዋ ጓልሲ እስኺ ኢኺ። ኣነ ክፋትሖ ወሲነ እየ ባባ። ወደን ጎሶምከ እንታይ ፍትሑ? ኪኖ እዚ ብዚ ገዛ ክቕመጥ ኣይደልን እዩ በቃ። ብኸመይ ካብ ዳስ ከም ዝወጻእኺ እባ ዘክሪ። በቃ ካን ዝፍትሕሲ ገዛ ገዛ ጌርክዮ? ክፋታሕ? ኣነ ወዲኤ ውሳነይ ነጊረካ እየ ባባ። እሞ ንኸ ኣይከውንን ይብለኪ ኣለኹ። ክትፈልጥ ስለ ዘለካ እምበር ብገዛእ ፍቓደይ እኮ ክኸይድ ይኽእል እየ። ኣቲ ቆልዓ ኣቢትኪ ዲኺ? ደሓር ከኣ ኣልኣዛር ማዕረ ክንድዚ እንታይ ድዩ በዲልኪ?